እዛ ዕለት ዝረኸብኩ ሓበሬታ መሰረት ዛላምበሳ ገለ ሸቐጣ ሸቐጥ ሒዞም ናብ ኤርትራ ዝኣተዉ ገለ ነጋዶ ዛጊት ኣይተመልሱን። ብመስመር ሰበያ ደውሃን ተኸፊቱ ዝነበረ መስመር ዝተወሰነ መኻይን ካብን ናብን ድሕሪ ምንቅስቓሰን እውን ተዓጽዩ ኣሎ ዝብል እውን ካልእ ጽሑፍ እውን ክወጽእ ውዒሉ ኣሎ። ይኖ። ኤርትራዊት ስለ ዝበልክን እየ ዝኹሉ። Oh my God. ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒኹ። ናብ ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ንሶም ዝናነይና ደስ ዝባሃሉ ቪድዮታት እኒኡ። ሓደሽ ቤተሰብ ታሊኹም ብኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ዝስመችኩም ላይክ ላገበርኩም ጀምሩ። ሓት እስኪ ኣሕዋት ከም መጀመሪ ቪድዮና ኮን እስኪ ብዛ ዘለና ሓንቲ ብጣዕሚ መሳቂት ቪድዮና እስኪ ሪና ንመለስ ኣሕዋት። ስንኽስ ፀሓይ የብርቕ። ጓራያ። ብስንኽስ ስክሪንሻት ኢኺ ተልዕሊ ይብሉኒ። ሓደ ሓደ ሰባት ትሕቕ ተለኹ ካሜራ ላመሰሎም ስነይ በለጭ ስለ ልብል ሕብእ ይብሉ። እንደ ሰባት ፎቶ ይንፈቱ ኢልወሉኒ እኒአው። ስቕ ኢለ ስሒቐ እኮ እዩ፣ ፎቶ እኮ ኣይንፈቱ። ከፍ ኣቢሎም ኣጓራያ። እስኪ ጎጆ ኣውፂኦሞ እኒአው። ኣዲኹም ብሒቕ ክትለብሶ ወዲ ወደ። ዋጣ፣ ኣታ፣ ዋጣ ወላ፣ ዋ። ብሒቕ ወዲ ክለውስ፣ እቲ ካሊእ ብሒቕ እኮ ኢኹም ትለብሱ። በቃ ወይ እዛ ጣይታይ ጽብቕቲ። ዋይ፣ ኣታ ዳቡን ከይዶም፣ እንዳ ሰብ ከይዶም እሲ ብዛዕባ ጣይታ ይዛረቡ። ዋይ፣ ሎሚ ጽቡቕ ኣይወፀን። ዋይ፣ ሎሚ እቲ ጣይታ ከም ዘይወፀ። ወይ ኤኣይ ትገብረና ኣለኻ። እሺ፣ ንቐጽል እስኪ። ኣብዚ ኸዓ እስኪ፣ ሓንቲ ሓበሻ ሓፍትና፣ ንሓደ ጻዕዳ ሒዛ ኣብዚ ሳዕስዒት ተለማምዶላ እስኪ እታ ቪድዮ ሪና ንመለስ ኣሕዋት። ዙርያ ልመዲ፣ ከይትዋረዲ፣ ባህልኺ ምሰሊ፣ ከምቲ ናይ ትማሊ። ከምቲ ናይ ትማሊ። ኣየወ! ካብዛ ሓንቲ ጻዕዳ ናይጀርያ ወዲ ሒዛ ትብል። ኣሜሪካዊ ይመስላ። ሕቡሽ እኒኦኹም ዲኹም? ሕቡሽ እኒኦኹም ዲኹም? ተወሪርና ኣሕዋት። ተወሪርና። ሓውና ከዓ ሕነ ተለይፈደኹ ኢሉ ሓንቲ ጻዕዳ ኣምፂልና እኒኦ። እዚ፣ ምትእምማን ይብለና ኣሎ። ብጣዕሚ ደስ በሃሊ ፍቕሪ እኒኦም እዞም ኣሕዋትና እዚኦም። እስከ ሪና ንመለስ። ትኣምነኒ ዲኺ? እወ ሽኮረይ። እወ ሽኮረይ። እዚኣ ደስ በሃሊት። ወዳኢ። ዋ፣ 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 ኪዶላ። ሓበሻ ተትኾንኩም ቆጥ ብስነ ስርዓት እያ ትገርፈካ ነይራ። እሺ፣ ናውፅእ እስኪ፣ እስኪ እዚ ከዓ ወዲ ምስ ተወለደ ክንደይ ግዜ ዕልል ይበሃለሉ? ናይ ጓል ከይሩና ኣሎ። ወዲ ምስ ተወልደ ክንደይ ግዜ ዕልል ይበሃለሉ? 12። ቱታ! ቱታ፣ ቱታ! 10 ግዜ ዲኻ? ኣነ ኣይዝክር እየ። 10 ዲኻ ሓሙሽተ ኣነ ብቻ ኣይዝክር እየ። እንደ ረስየ ነዚ ነገር እዚ። ናይ ጓል። ጓል እንታይ ስለ ዝኾነት እዩ 30 ግዜ ዕልል ይበሃል ኣለኻ? ሓቂ ድዩ? እስኪ ሓሳብኩም ከምኡ ነገር ዝኽእል ደቂ ኣንስትዮ። ወይ ጉድ። እሺ፣ ንቐጽል እስኪ። ኣብዚ ከዓ ምስ ኣፍቃሪኺ ነበር ክትምለሲ ሓሳብ ኣለክ ዶ? ኣፍቃሪኺ ዝነበረ ብቅድሚ ሕጂ ተረዲእኪ? መን እዩ፣ እንታይ እዩ፣ ክንደይ ገይሩ ብዘየገድስ ክትምለሲ ሓሳብ ከ ኣለክ ዶኒ? ንዝገደፍኪ ኣፍቃሪኺ ማለት እዩ። ሕጂ ከም ዝበልክዮ ሓደ ግዜ ክነውሕ የብሉን። ግዜ እንድሕር ነዊሕ እዩ፣ እቲ ምፍላይ እንዳበዝሐ እዩ ዝመጽእ፣ ይገፍሕ እዩ። ብኩሉ ጌና እንድሕር ጌርካዮ ግን ንሱ ጌግኡ እንድሕር ኣሚኑ ይቕሬታ እንድሕር ሓቲቱ፣ ሓቲቱ ጌግኡ እንድሕር ተኣሪሙሉ፣ ብትኽክል ከም ዝተቐየረ እንድሕር ኣሚነ፣ ያ፣ ክገድፈሉ ይኽእል እየ። እና እዚኣ መልእኽቲ ንዳዊት እያ። ዳዊት ተቐየር፣ ካብዚ ዝነበርካዮ ተቐየር። ኣብ ኣልጋ ኣብ ሓደ ደቂስኩም፣ ኣነ ምሳኻ ይድቅስ እየ፣ ኣነ ምሳኻ እየ ልድቅስ ከይትብሎ። ካብ ብዙሕ ጥፍኣታት ኣለና። ንምለስ ኢና ትብለካ ኣላ ሓፍትና። እስኪ ዝቐነየ ቪድዮ ንረኣያ። ይኖ። ኣቲ፣ ኣቲ፣ ምሽቲ ዋ፣ ምሽቲ። ዝኸሰርክዎ ነገር ከዓ ኣቲ፣ እንግዲህ ጸኒሓ ወላይተይ። እንታይ ኮንኪ በሪኪ ካሜራ ገምጢልኪ? ፈሊጥክዮ? ሰንቢደ እንድዒ። ብላ። እዚ ኸሰርክዎ፣ እንታይ ኣነ ዝኸሰርክዎ? ዘውጊ ዴቭ ኢኺ ዝኸሰርክዮ። ክትልክኒ እቲ ሕማቕን ጽቡቕን ሓሪቐ፣ ዝዛረቦ ዝነበርኩ ዘረባታት፣ ጉድለታት ቅድሚ ሕጂ ዝገብሮ ዝነበርኩ የጉህየኒ። ዝኸሰርክዎ ነገር ግን ኣምላኽ መስገን የለን። እሺ፣ እሺ፣ ተይልካ እንታይ ንብለኪ? እስኪ እዚ ኸዓ ኣይ ኤርትሪ ንቡና ክብልስ ኣበይ ፓርክ ገይርዋ ሸይፉ ይብለና ኣሎ። ወፂኡ ድዩ ካብ እንትን? ርእይዎ ካብ እንትን ወፂኡ። ኣታ እዞም ዓበይቲ መኪናት እኮ፣ እዞም ሹፌራት እኮ ህሱ እዮም። ማለት ህሱ እዩ ክብለኩም እንተለኹ፣ ሕዚ ብዙሓት ውሽጢ ዓዲ ኣብ ኢትዮጵያ ምናምን ምናምን ምንም ጭንቂ የብሎም። ብጎንኻ ንእሽተይ መኪና ዝሓለፈ እንተ ነይራ፣ ማለት ኣብዚ ዘቒጥዋ ክኸልዋ ንስ በቃ ምንም ኣይመስለይ። የቕለብ እዩ ዝሓስቦ። ይፀርፈኩም ኣለኹ ይኾኑ ግን ተጠንቀቑ እዩ። ርእይዎ ፓርክ ገይርዋ። A few moments later. እሺ። ጀለስ መፅያ፣ በቃ ጉዳያ ነይራ ሓት ህዝቢ። Is it your truck, brother? Yeah, yeah, it's mine. I just, በቃ፣ ጨብላላይ ነይሩ፣ ኣብ ሙሉ ነይሩ። Of course፣ ሰኺሩ ኣሎ ክኾን ይኽእል እዩ፣ ኣሕዋት። እዞም ዓበይቲ ሹፌራት፣ እዞም ዓበይቲ መኪና ሹፌራት፣ ማለት ብጣዕሚ ስለ ብዙሕ መንገዲ ምናምን ስለ ዝረኸቦም ምናምን፣ ብኣጻኻ ምጭባስ፣ ምቕሓም ነገራት ክሳብ ክህሉ እዩ። እና ሰኺሩ ክኾን ይኽእል። Hey, go ahead, go to the police. Just go and move your truck, go to the police. You better check your brakes and shit when you back it up and move. ጀለስ ጭንቂ የብሉ። ኣይዋ። See, you're England. ከመይ ገይሩ ደይዋ? Boss, you gotta lock in your differential. እሳ ገርም ይሓት። እስኪ እዚ ኸዓ፣ ሲልቫና፣ እስኪ ትነብዕ ኣላ፣ እስኪ ርኢና ንመለስ። ኤርትራዊት ስለ ዝበልክን እየ ዝኽሉ። ያ፣ ክነግረኩም ኢለ እየ፣ ንመን ደኣ ክነግር፣ ዝኾነ ክነግረኩም ኢለ እየ። እቲ ካልእ ደሓን፣ እሱስ ደሓን። እቲ ዝሃርመትኒ ሪፖርት ገይረ እየ፣ ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ፣ ጓል እየ፣ ኖርማል። እዚኣ ግን እስኪ ሲልቫና ሓፍትና ስቲል፣ ከምቲ ትሪእዋ ዘለኹም፣ ማለት ኣብ ጽቡቕ ኩነታት ይኾነ። ብቻ ብልኾነ ና ፋሚሊ ኢሹ ይመስላ እንተ ሳሒታ። ኣብ ጽቡቕ ይኾነ ብቻ ኣብ ሶሻል ሚድያ መጺኣ ፐርሰናል ዝኾነ ላይፍ ዝርግፍ ኣቢልካ ምንጋር ኣነ ኣይድግፎይ። ማለት ትኽክል ኢለ ኣይሓስብ ብቻ። ንስኹም ከምኡ እናገለጽኩም ንቐጽል እስኪ። ሕቡሸይ ለውጢ ግበራ ትብል ሓንቲ ዘይድግፍ ሓፍትና። ዋላ ብጣዕሚ እንታይ ትገብር ኣላ? ክሽን፣ ዋላ እስኻ ፍቕሪ ኢኻ፣ ፍቕሪ። ኣው። ዳክሽን። ከምዚ መን ይገብረልካ? ደቂ ሸርሙጣ እንጀራ ተሰንኪትኩም፣ ደርሆ ተሓሪድኩም እኮ ኢኹም ከምዚ ክትገብሩ ዘይትኽእሉ። ደርሆ ክትክሽን ሓዲራ፣ ሽጉርቲ ክትመትር ሓዲራ ከምዚኣ ክትገብሩላ ኣይትኽእሉን ኢኹም ደቂ ጉሓፋት። ሕጂ ኸዓ ወይ ገይሩላ ወይ ተንኪፍዋ ወይ ኣቢልዋ ጥራይ ኢኹም። ከምዚ ማሳጅ ብድሕሪት ሓድሽ ነገር እኮ ይኾን እዩ፣ ኖርማል እኮ እዩ። ንሕና ካሊእ ብዙሕ ነገር ንገብር ንኽእል ኢና። ሓደ ግዜ ይፃረፍ እዩ። ደቂ ሸርሙጣ ካባኹም ሸርሙጣን ሸርሙጣን ይሓይሽ ልቻ። ኧረ ሃማኸስ ይትርፍኩም። ሃምዚኣ ሰወዲያ ምዚኣ ሳሚ ጌርካ ሓዳር ትገብር፣ ምዚኣ ሃሚ ጌርካ ሪሌሽንሽፕ ታት ስምዕዋ ካብ ኣፋ ተውፅእ ቃል በቃ ዊርድ ዝኾነ ቃል። ምዚኣ ወድኻ እንታይ ይሕዝ ወሊድኻስ ወድኻ ኣታ ወዲ ሸርሙጣ ንኣስኪ ክለካ ስዋ እስኪ ሕጉሽ ንጠንቀቕ። ሓደ ሓደ ግዜ ሃም እዚአን ይውሰድወን፣ እዚአን ይውሰድወን፣ ሓደ ጎ ናይጀርያ ምናምን ይውሰድወን፣ ናብ ግዛ ይውሰድወን። ህዋ ኒቕታ ምረ። ዘለዎ ከማን ወረቀት ኣውፂኡ ከማን ብፋካ ከማን ይወስድ። ብጥርሑ ክህብ ዝሓድር ብጥርሑ እግርኹም ተልዕላ ትሓድራ ወይ ኣሕዋተይ ወይ መሳኪን ንስተር ኣለና ትብላ ኣለኽን እምበር ብጥርሑ ኢኽን ነብስኽን ትህባ ዘለኽን። ጠቕሚ ግበራ፣ መሳጅ ግበረለይ፣ ድረዘኒ፣ እግረይ ሕፀበኒ፣ ሕኸኸኒ፣ ጨጉረይ ርእሰይ ከምዚ ጌርካ ኣብለለይ። ሃማማት ኣይትኾና ኣይልክን በቃ ካብ ስፐርም ናብ ሽጉርቲ፣ ካብ ሽጉርቲ ናብ ደርሆ፣ ካብኡ ናብ ቴሌፎን፣ ካብኡ ናብ ሓዋላ፣ ካብኡ ኣይስክሪም። ለውጢ ግበራ፣ ለውጢ ለውጢ ለውጢ። ሕጉሸይ ድረዘኒ፣ ሕፀበኒ፣ ኣልዕለለይ፣ ከምኡ ግበራ። ማይ ጋድ፣ ብጥርሑ ስኢልክን እግረን ክተልዕላ ትሓድራ ሽዑ ክትዋረዳ ትነብራ ከዓ። ማይ ጋድ፣ ሕጂ ከዓ ብጥርሑ እንተበልኩኹም ከዓ እንዳ ሾርቶ ከዓ ከይትጅምራ። ባህለይሲ መሳጅ ግበረለይ፣ ጠውቀኒ፣ ኣፍስሰለይ፣ ምልኣለይ፣ ክፈተኒ፣ ፍትሕትሕ ኣብለኒ። እዚ ኣገዳሲ እዩ ኣብ ሂወት። You know shit። ከምዚ ከማይ ምልዖ ክትመስላ ኣለክን። ሰብ ብዙሕ ክዛረብ እንከሎ ንስኽን ናብ ምንታይ ትመፃ? ናብ ምልዖ፣ ናብ ምልዖ፣ ናብ ምልዖ። ሽዑ ካብ ምንታይ ትኾና? So ሳክት። እስኺ ህማነይ ኢኺ ተጠማጢምኺ ኢኺ፣ ብፊልተር ኢኺ መፂኽና እኒኺ። እስኺ ሙሉእ ኢኺ ጉልዒ ኢኺ እስኺ ኒኺ። እዚኣ ፍልይ ኢለ እዚኣ ኣነ ካብዘን ኣብ ቲክቶክ ዝሪኦ ኣጓላት በቃ ፍልይ ኢለ እዚኣ። ክንደይ ዓይነት ደፋራት እያ። ወታራት ተረዲእኩም ኣይትረድኡን ሓበሻ። ብቻ ሓሳኹም ከምኡ ትብሎ ኣነ ዳኣኽለ እንተነገረ። እስኪ ዝኒያ ናይ ሎሚ ብሓንቲ ደስ ኣይት ቪድዮ ሪና ንመለስ። ጋይስ፣ ዝበዝሕ ሰብ ለባም እዩ፣ ለዋህ እዩ፣ ጥዑም እዩ፣ ምስኪን እዩ። እንተኾነ ግን ናይ ሎሚ ሰብ ልዕሊ 90% ብንዓይ ይጥዓመኒ ዝበሃል ቫይረስ ዝተጠቕዐ ስለ ዝኾነ ካብ ምስ ካልኦት ዘለኩም ዝምድና ምስ ገዛእ ርእስኹም ዘለኩም ዝምድና ዝያዳ ተኸናኹም። በቃ ሓሚምኩም ዝሓመልኩም፣ ጠሚኹም ዝጠሚልኩም፣ ሸጊሩኩም ዝሽገረልኩም፣ ንነብስኹም ነዛ ገዛእ ርእስኹም ከም ዘላታ ዝቕበል እንኮ ኣብዛ ዓለም ገዛእ ርእስኹም ጥራይ እዩ። እቲ ናይ ካልእ ተወሳኺ ኤክስትራ እዩ። ስለዚ ውሽጥኹም ዝብለኩም ስምዑ፣ ኣብቲ ንዓኹም ዝርዳእኩም ተመላለሱ። ንሰባት እንታይ ከም ትደልዩ ትኽክል። እስኪ ንቐጽል። ኣብ ምሕዝነት ወይ ዕርክነት ስኒ ሓቀኛ ሰብ ከመይ ጌርካ ትፈሊ እያ ትብል ዘላ። ሓቃ እያ። ናተይ ሓሳብ ኣይኮነን። ትማሊ ቲክቶክ ስክሮል እንዳገበርኩ ከለኹ ዝረኣኽዋ ቪድዮ እየ ክነግረኩም፣ ካብ ናይ ኣምሓርኛ ካብ ፖድካስት እየ ርእየ። ኣክቹዋሊ ናተይ ሓሳብ ኣይኮነን፣ ግን ከካፍለኩም። ዋላ ትማሊ ምርኣየይስ ሎማዓንቲ ትሰኣል ስለ ዝነበረ እዚኣስ ሜይቢ እግዚኣብሔር ምሻሎ ከምዚ ከካፍሎም ኢሉ ዶ ይኸውን ኣርእኒ ገለ ገለ ኢለ ነቶም ትግርኛ ንሰምዕ ሰባት ከዓ ትኾነና ማለት እዩ። ሕጂ እንታይ እዩ ዝብል ነይሩ? ነብስና ሞ ወይ ነብስኺ ወይ ነብስኻ ከም ዕምባባ እሞ ንሕሰባ። ክልተ ዓይነት ዕምባባ ድፈትዉ ዓይነት ሰባት ኣለዉ። እቶም ሓደ ዕምባባ ቆሪፆም ኣብ ገዝኦም ዘቐምጥዎ ንተወሰነ ግዜ፣ ምስ ሓረረት ከዓ ይድርብይዋ ማለት እዩ። እቶም ሓደ ከዓ ኣብ ገዝኦም ዕምባባ ኣብቂሎም ኮስኪሶም ኣዕብዮም ክሳብ ምሻሎ ንነዊሕ ዓመታት ዳርጋ ምስኦም for a lifetime ዘፅንሑ ዓይነት ሰባት እዮም ማለት እዩ። ሕጂ እቶም ቀዳሞት ዓይነት ሰባት ብዛዕባ ናትካ ቀጻልነት ኣየገድሶምን እዩ። ክሳብ ንሳቶም እቲ ንተወሰነ ግዜ ክሳብ ንስኻ ህይወትካ ክሳብ ምሻሎ ክሳብ ንስኻ ትውድእ ስኒ ወይ ከዓ ሂብካ ሂብካ ክሳብ ትውድእ እቲ ዘለካ ክሳብ ትነግፍ ምሳኻ የጽንሑኻ ንተወሰነ ግዜ። ገዝኦም ክተጸብቐሎም፣ ንህይወቶም ክተጸብቐሎም ምሳኻ የጽንሑኻ፣ ብድሕሪኡ ከዓ ይጉሕፉኻ ማለት እዩ። እቲኦም ሓደ ዓይነት ዕምባባ ዝፈትዉ ሰባት ከዓ እቶም ኣብ ገዝኦም ዕምባባ ዝተኽሉ ማለት እዩ። እዚኦም ዓይነት ሰባት ከዓ እታ ዕምባባ ንክትዓቢ ይኽስኩስዋ፣ ማይ ኣብ ዘድልያ ግዜ ማይ ይህብዋ። እቲ ንዕኦም ገዝኦም ክተፀብቆ ከላ ከማን ናታ ህይወት እንዳጠፍአ ዘይኮነስ እንዳጉላዕለዐት እንዳፀበቐት ክልቲኦም ብሓንሳብ ዝዓብዩ ዓይነት ሰባት እዮም ማለት እዩ። ሕጂ ኣብ ህይወት ከዓ ከምኡ እዩ። ክልቲኦም ዓይነት ሰባት ኣለዉ። እቲ ፀገም ሪል ፍሬንድስ ድዮም ወይ ጥዑያት ናይ ብሓቂ ዝፈትውኻ ሰባት ሓቀኛታት ድዮም ወይ ከዓ ኣይኮኑን ክንፈለሉ ዘይንኽእል ፀገም እቲ ዝዓበየ ዋላ ንዓይ ዘጋጠመን ዘይምክሓል ነገር ማለት እዩ። ኣብ መጀመርታ ንዓኻ መሲሎም እዮም ዝቐርቡ። ከምዚ ፌክ ምዃኖም ክሳብ እታ ልብኻ ድገዝእዋ ወይ ከዓ ክሳብ እታ ምሻሎ ድሌቶም ከምዚ ጉሕጉሕ ኣቢሎም ክሳብ ዝጥቀሙልካ ገለስ ንዓኻ መሲሎም እዮም ዝቐርቡ። እዚ እቲ ፀገም። ሕጂ እቲ ዝዓበየ ኣነ ክንጥንቀቐሉ ኣይንኽእል ኢና እኳ እግዚኣብሔር ይሓልወና፣ ግን ክንጥንቀቐሉ ንኽእል ካብ ከምዚኦም ዓይነት ሰባት ኢለ ዝሓስቦ ካብ መጀመርታ ሬድ ፍላግስ ክንርኢ ከለና ካብ መጀመርታ ሬድ ፍላግስ ማለት ከምዚ ቀይሕ ነገር ወይ ከዓ ከምዚ ጌጋ ዓይነት ሰብ ምዃኖም ሲ የርእዩኻ እዮም ነንኣሽቱ ነገር። ግን መብዛሕትኡ ግዜ ተርእይናዮ ነመኽን ኢና። ኣይ ከም ስለ ዝኾነ እንዲሞ፣ ከም ስለ ዝኾነ እንዲሞ ገለ ኢልና ነመኽን ኢና። ኣነ ሕጂ ዝብሎ ግን ካብ መጀመርታ ክንርኢ ከለና ሬድ ፍላግስ ካብ ሽዑኡ ክንሃድም ክንርሕቕ ኣለና እየ ዝብል። ትኽክል። እስኪ ናይ ሉል ቪድዮ ከም ተዝሪእኹም ወይ ዝመስል ኣሕዋት እስኪ ሓሳብኩም ኮመንት ላገለፅኩም ንቐፅል እስኪ። እታ ንግስ ጽምዶ ብምዃኖም ሕጉስ ዲኻ? ጽምዶ ብምዃኖም ኣነ ብጣዕሚ ሕጉስ እየ። እንታይ ኢኻ ይፍርሐካ? ክረምቲ ስለ ዝኣትሎስ ጽምዶ ኮይኖም ከይሓርሱና። ንሳ እያ ጨኒቓትና ኣሕዋት። ጽምዶ ኮይኖም ከይሓርሱና። እምበይ ጽምዶ ዝጸልእ ሰብ የለ። እስኪ እዚ ኸዓ ኣደ ንብረቱ እንዶ ምለሳሉ ደቂሱ ክሓድር። ብኢናይ ከም ዝረኸብክዋ እዛ መሸኒቱ ጥውይ። መሸኒት ናተይ ክደሊ ሰለስተ መዓልቲ ደቀስኩን ኣብቲ ፌስቡክ መሸኒተይ ክደሊ። ከመይ ገይራ ከም ዝተታሕዘትለይ ክፈልጣ ኣይክእልን። ጥውይ ተበልኩ ጥውይ። ከምዚኣ ፈጣጥ ፈጣጥ መንቀሳቃስ የላ የለም። ኣንታ ድርባይ። እወ እንተሎ መሸኒተይ ሒዘዮ ክኸይድ ገዛይ ኣብ ቦትኡ ክመልሶ። ዘረባ ብላ ገለ ብላ ልቕ ነዚኣ ግን እንቋዕ ቆሪፀ ይደርበኽዋ። ከምዚኣ ፈጣጥ ሓላዋ ቃፅል። እወ እንተሎ መሸኒተይ ሒዘዮ ክኸይድ። ወይ ጉድ! እስኪ ኣሕዋት ኣብ ናይ መጨረሻ ቪድዮና ኮን እስኪ ሓንቲ ሓዳሽ ሓበሬታ ኣላ ሪና ንመልሰ ዝኒያ። ወይ ጉድ! ወላ እውን ምንጪ ካበይ ምዃኑ ዘይፍለጥ እንተኾነ ሎማዓንቲ ኣብ ሶሻል ሚድያታት ከምዚ ዓይነት ጽሑፋት ኣዝዩ ክረአ ውዒሉ ኣሎ ማለት እዩ። እንታይ ዝብል? ዶብ ኤርትራን ኢትዮጵያን ዳግም ተኸፊቱ ዝብል እዩ ማለት እዩ። እወ መስመር ናይ ዛላምበሳ ዶብ ናይ ኤርትራን ኢትዮጵያን ዘራኽብ ጽርግያ ከም ዝተኸፍተ ዝተፈላለዩ ሸቀጥቲ ድማ ክመላለሱ ከም ዝወዓሉ ዝገልጽ ጽሑፋት እዩ ክዝርግሕ ውዒሉ ዘሎ። እዚ ጥራይ ኣይኮነን፣ ኣዝየን ብዙሓት ቻነላት እየን ከምዚ ክዝርግሓ ውዒለን። ከምዚ ትርእይዎ ዘለኹም በዚ ዕለት ዝረኸብኩ ሓበሬታ መሰረት ዛላምበሳ ገለ ሸቐጣ ሸቐጥ ሒዞም ናብ ኤርትራ ዝኣተዉ ገለ ነጋዶ ዛጊት ኣይተመልሱን። ብመስመር ሰበያ ደውሃን ተኸፊቱ ዝነበረ መስመር ዝተወሰና መኻይን ካብን ናብን ድሕሪ ምንቅስቃሰን እውን ተዓጽዩ ኣሎ ዝብል እውን ካልእ ጽሑፍ እውን ክወጽእ ውዒሉ ኣሎ። እዚ ግን ክሳብ እዛ ሰዓት እዚኣ ብወገን መንግስቲ ኤርትራ ይኹን ብወገን መንግስቲ ኢትዮጵያ ይኹን ከምኡ እውን ብወገን መንግስቲ ናይ ትግራይ ይኹን ዝኾነ ይኹን ዝወጸ ሓድሽ ሓበሬታ ከም ዘየለ ክነግረኩም ይደሊ። እስኪ ኣሕዋት ናይ ሳሚ ሓውና ቪድዮ ከም ተዝሪእኹም ወይ ዝመስል ሓድሽ ሓበሬታ እስኪ ሓሳብኩም ኮመንት ላገለፅኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበሩ። ፒስ፣ ይመችኩም ደቂ ዓበይቲ።